ታሪኽና ዝጅምር ቅድሚ ብዙሕ ዓመታት ኣብታ ታሪኻዊትን ዓባይ ናይ ቻይና ምድሪ ናይ ደቂ ሰባት ጥበብ ውፅኢት ዝኾነ ኣብቲ ናይ ቻይና መንደቕ ዝተኸስተ ነገር እናርአና እዩ። ሽዑ ድማ ልሾንግ ዝተባሃለ ብጅግንነትን ብናይ ውግእ ጥበቡ ማዕርኡ ዘይርከብ ብሉፅ ተዋጋኢ ዝነበረ እንትኸውን ልሾንግ ዛንግ ዝተባሃለን ብለምለም ተፈጥሮኣ ዝትፍለጥ ናይ ትውልዲ መንደሩ ካብ ወራሪ ጸላኢ ንምክልኻል ነብሱ ሕሊፉ ዝሃበ ጅግና እዩ። ይኹን እምበር ኣብ ሓደ ወቕቲ ናይ ጸላእ ቁፅሪ ኣዝዩ በዚሑ ብምምጽኡ እቲ መንደቕ ጥሒሶም ብምእታዮም ልሾንግ ክሳብ መጥረሻ ናይ ደም ጠብቲ ዋላ እኳ ተዋግአ ኣብ መጠረሽታ ግን ብቁስሊ ተዳኺሙን ብጸላእቱ ተኸቢቡ ንዓዱን ክብርን ክብል ህይወት ይግበር። ድሕሪ 100 ዓመት እውን እንተኾነ ናይ ዛንግ መንደር ነበርቲ ናይ ልሾንግ ውዕታት ብዘይምርሳዕ ኣብቲ መንደር ገጅፍን ግርማ ሞገስ ዘለዎ ሓወልቲ ዋላ እኳ እንተስርሐሉ ናይታ መንደር ኩነታት ግን ካብ መከራ ኣይረሓቐን። ሕጂ እታ መንደር ሆጆ ብዝበሃል ጨካን ስሱዕን ኣረመኔን ኣብ ዝኾነ ሰብ ኢድ ትወድቕ። ሆጆ ከዓ ናይታ መንደር ጥንታውን ክባር ዝኾኑ ቅርስታት ብምሻጥ ውልቃ ሃፍቲ ዝእክብ ካብ ምዃኑ ንላዕሊ እቶም ናይቲ መንደር ሰባት ከም ባርያ እናሳቐ ይርከብ። እዞም መሳኺን መንደርተኛታት ካብዚ ጸልማት ህይወት ካልኣይ ነፃ ዘውፅኦም ጅግና ዝውለድ ልሾንግ ጥራይ ከም ዝኾነ ጽኑዕ እምነት ኣለዎ። ብናይ ቻይናውያን መንፈስ ፍልስፍና መሰረት ልክዕ ከም ናይ ልሾንግ ዓይነት ናይ ዓበይቲ ሰባት መንፈስ ካልኣይ ብኻልእ መንፈስ ተወሊዱ ከም ዝመጽእ ስለ ዝእመን ተስፋ ዝቆረፁ ነበርቲ ናብቲ ናይ መንደር ቀሺ ብምኻድ ዘድሕነና መዓዝ እዩ ዝመጽእ ኢሎም ብጭንቀት ይሓትዉ። እቲ ቀሺ ከዓ ብጥልቂ ትንቢታዊ ትርኢቶም ነገራት ምስ መርመረ ናይ ልሾንግ መንፈስ ካልኣይ ዋላ እኳ ተተወለደ ዝውለድ ኣብዚ ናይ ቻይና ምድሪ ዘይኮነሲ ርሕቕ ኢላ ኣብ እትርከብ ህንዲ ውሽጢ ሲዱ ዝተባሃለ መንእሰይ ኣካል ውሽጢ እዩ ዝርከብ ኢሉ መልሲ ይህቡ። ታሪኽና እውን ኣብ ህንዲ ውሽጢ ናብ ዝትርከብ ቻንድቾፕ ናብ ዝትበሃልን ብሰብ ናብ ዝትጨናነቕ ጸቢብ መንገዲ ዝትፍለጥ ናይ ንግዲ ከተማ ይወስድና። ኣብዛ ከተማ ሲዱ እንትህሊ ሲዱ ኣብ ጫፍ መንገዲ ኮፍ ኢሉ ጥሉል ንምስራሕ ዘድልዩ ድንሻት እናልሓፀ ንርእዩ። ሲዱ ኣብ ህይወቱ ምንም ዘይቐንዖን ሰነፍ መንእሰይ እንትኸውን ዕድል ዘይብሉ ብምዃኑ ንምስትኽኻል ካብዚ ድኽነትን ድኻምን ዝገላገሎ ተኣምር ኣልሻ ናብ ዝተፈላለዩ ኮኸብ ቆጸርትን ኣስመተኛታት በሪ ይንከራተት። ዕድል የምጽኡ እዮም ዝተባህሉ ጣዖታትን ክታባት ብምግዛእ ገንዘቡ ዋላ እኳ እንተወድአ ሓደ መዓልቲ እውን ዝጸልመተ ዕድሉ ክበርሃሉ ኣይከኣልን። ካብ ዕለታት ሓደ መዓልቲ ናብ ቾፕስቲክ ናብ ዝተባሃልን ብሰባት የዋህነት ዝብልጽግ ኣጭበርባሪ ፈላጥ ይረኸብ። ቾፕስቲክ ድማ ናይ ሊድ የዋህነትን ንተኣምር ዘለዎ ጻምእ ብቕልጡፍ ስለ ዝተረድአ ሓንቲ ሃብል ብምርኣይ እዚ ሃብል ዓለም ክትመርሓ ዝገብርን ሃብቲ ንኽጐርፈልካ ዝገብር ኣስማት ኣለዎ ኢሉ ክሸጠሉ ይፍትን። ሲዱ እውን በቲ ኣስማት ተመሲጡ ገንዘብ ከውፅእ እንትብል ከም እሳተ ጎመራ ዝነድድ ኣቦኡ ዳዳ ሃንደበት ካብዚ መጺኡ ከይተባሃለ ንሲዱ ሃሪሙ ናብ መሬት የውድቖ። ዳዳ ከዓ ብናይ ወዲ ድኽመት እናሓረቐ ሃፍታም ክትኸውን እንተደሊኻ ዘለካ ኣማራጺ ጠንኪርካ ምስራሕ ጥራይ እዩ። እዞም ሓወልትታትን ክታባትን ሰርሕቶት ትኾኑ ነይሮም እቶም ወለዲ ኣብ መንገዲ ኮይኖም ኣይልምንን ነይሮም እናበለ ዋላ እኳ እንተለመኖ ሲዱ ግን ሕጂ እውን ኣብ ኣእምሮኡ ዝመላለስ ተኣምራዊ ዕድላይ ምእላሽ ስምዒቱ ኣይዝሓልን። ተስፋ ዘይቆረፀ ሲዱ ካልእ መዓልቲ ድንሽ እናልሓፀ ከሎ ኣጋጣሚ ቅርጹ ናይ ኣምላኾም ናይ ጋንቸን ምልክት ዝመስል ድንሽ ይረክብ። እዚ እውን ከም ዓብይ ተኣምር ብምቑፃር ናይ ጋሼን ተኣምር ተራእዩ እናበለ ኣብቲ ዕዳጋ ንዝነበሩ ሰባት የስምዖም። ብዝገርም ኩነታት ሙሉእ ናይ ቻንድቾፕ ነበርቲ ሲዱ ተኣምር እዩ ብዝበሎም ነገር ኣሚኖም እቲ ድንሽ ከምልኽዎ ይጅምሩ። ሲዱ እውን ነቲ ድንሽ ንእሽተይ ቤተ መቕደስ ሰሪሕሉ ዝወሃቦ ኣስራትን መባእን ክእክብ ይጅምር። ይኹን እምበር እቲ ተንኮለኛ ቾፕስቲክ ብሕቡእ እቲ ናይ መባእ ሳንዱቕ እናኸፈተ እቲ ገንዘብ ኩሉ ይሰርቆ። ብዙሕ ከይጸንሐ ኣብቲ ከባቢ ዝርከቡን ብናይ ካልእ ድኹም ክኽበሩ ዝደልዩ ዕዋሉ ንሲዱ በቲ ድንሽ ገይሩ ዝኣከቦ ገንዘብ ክምንጥሉ ይኸብዎ። ሲዱ ከዓ ብፍርሒ ተመሊኡ ኣብ ዘንቀጥቀጥ ሰዓት ከም ኣንበሳ ዝቑጣዕ ኣቦኡ ዳዳ ሃንደበት ይመጽእ። ዳዳ ከዓ ናይ ወዱ ስንፍናን የዋህነትን ዘለዎ ትዕግስቲ ተወዲኡ ስለ ዝነበረ ብቕልጡፍ ነቶም ዕዋሉ ሓመድ ኣፍንጮም ምስ ኣውፅኦም ቁጥዕኡ ናብ ሲዱ የዝሮ። ካብኡ ዳዳ ንሲዱ ኢልኻ ብድንሽ መባእ ምእካብ ጀሚርካ ኢሉ ብምሕራቕ ንሲዱ ብሓያል ካልቾ ናብ ሰማይ የባርሮ። ሲዱ ከዓ ኣብ ሰማይ ተንሳፊፉ ናብ መሬት ኣብ ዝወደቐ ሰዓት ብተስፋን ግርምትን ዝርእይዎ ኣጋይሽ ሰባት ይረክብ። እዞም ሰባት ካብ ርሑቕ ምዕራብ ቻይና ዛጌ ካብ እትበሃል መንደር ዝመጹ ልኡኻት እዮም። ሲዱ ድማ ናይቶም ሰባት ቋንቋ ክርዳእ ስለ ዘይከኣለ ኩሉ ነገር ይፈልጥ እየ ዝብልን ቻይንኛ ዝኽእል እቲ ኣጭበርባሪ ቾፕስቲክ ንኽትርጉመሉ ይሓቶ። ቾፕስቲክ እውን ምስቶም ልኡኻት እንትነጋገር እቲ ጉዳይ ንሱ ካብ ዝሓሰቦ ንላዕሊ ከቢድ ከም ዝኾነ ይርዳእ። ናይ ዛንግ መንደር ነበርቲ ክሳብ ኣብዚ ዝመጹ ህዝቦም ካብቲ ጨካን ናይ ሆጂ ኣገዛዝኣ ነፃ ዘውፅእን ገጽ ንገጽ ተጋፊጡ ዝጋጠመሎም ጅግና ልሾንግ ኣልሻ ምዃኑ ይርዳእ። ሽዑ ድማ ኣብ ናይ ቾፕስቲክ ኣእምሮ ውሽጢ ሓደ ሸይጣን ኣብ እዝኑ እዚ እኮ ወርቂ ዕድል እዩ፣ እዚ ለዋህ ድንሽ ለሓፂ ናብ ቻይና ሒዝካዮ ከይድኻ ብገንዘብ ትሕፀብ ኢኻ። ንሲዱ እቲ ሓቂ እንተነጊርካዮ ግን ንሱ ፈራሕን ዓቕሚ ኣልባ ስለ ዝኾነ ህይወቱ ንሓደጋ ኣሕሊፉ ስለ ዘይህብ እቲ ዕድል ከምልጠልካ እዩ ይብሎ። ብኻልእ ገጽ ድማ ሕልንኡ ሲዱ ናብ ጫፍ ሞት እናደፋእኻዮ ኢኻ።
ናቡ ከይድ ተተቐቲሉ ደሞ ባእኻዩ እናበለ ዋላ እኳ እንተወቐሶ ቾፕስቲክ ግን ንገንዘብ ክብልሕልን ይሸይጥ ቾፕስቲክ እውን ንሲዱ ንስኻ ኣብ ናይ ቀደም ትውልድኻ ሎሺንግ ዝበሃል ዓለም ዘንቀጥቀጠ ሓያል ናይ ቻይና ንጉስ ኢኻ ነርካ እዞም ሰባት ክሰግዱልኻን ናይ ሎሺንግ ውርሲ ውረስ ክብልኻ ዝመፁ ልኡኻት እዮም ኢሉ ሲዱ ከዓ እዚ እንትሰምዕ ክሳብ ሕጂ ዝተነዓቆን ዝተገፍዖን ዘመን ዘብቃዕ መሲልዎ ብታሕጓስ ይሰክር እሞ ናብ ቻይና ንምጓዓዝ ይውስን ሽዑ ምሸት እውን ሲዱ ብመስኮት ቴሌቪዥን ሳኪ ዝተበሃል ብፅባቃ ዝትፍለጥ ናይ መወዓውዒ ሞዴል ይርኢ ሽዑ ንሽዑ ምስ ኣፍቕሪ ሒዝዎ ንጉስ እንተኾይነ ደኣ ከም ሳኪ ዓይነት ቆንጆ ጓል ክምርዓ ኣለኒ ኢሉ ንቾፕስቲክ ይነግሮ ኣብ ዝቕፅል መዓልቲ እውን ሲዱ ሕልሙ ሙሉእ ንሙሉእ ጋህዲ ንምግባር ናይ ቪዛ ፕሮሰስ ንምጅማር ናይ ወረፋ ቦን ተቐቢሉ ታርኡ ክሳብ ዝበፅሕ እናተፀበየ እዩ ሽዑ ድማ ብቴሌቪዥን ዝረኣያ ሳኪ ንቪዛ ቆፀራ ኣርፊዳ እናተቸኮለት ትመፅእ ሲዱ ግን ሳኪ ምምፃእ ኣይፈለጠን ስቕ ኢሉ ዓይኒ ዓፊኑ እቲ ተኣምረኛ ድንሽ ብኢዱ ሒዙ ንኣምላኹ ጋኔሽ ናብ ቻይና ምስ በፅሐ ልክዕ ከም ሳኪ ዓይነት ቆንጆ ንኽረክብ ሓግዘን እናበለ ብተመስጦ ይጽሊ ሳኪ እውን ናይ ሲዱ ጸሎት ብምስማዕ ዓይኑ ዓሚቱ ከሎ ኣብ እግሩ ናይ ዳንሲ መሳርሒ ተኣስረሉ እቲ መሳርሒ ምንቅጥቃጥ እንትጅምር ሲዱ ከይፎተየ ብግዱ ምድድናስ ይጅምር ሳኪ ከዓ ቀፂላ ኣብዚ ሃንደበታዊ ህውከት መንጎ ሲዱ ተራ ዝሓዘሉ ቦኖ ብቕልጡፍ መንጢላ ናብቲ ቪዛ መስኮት ተመርሕ ሲዱ ከዓ ድሕሪ ብዙሕ ጻዕሪ እቲ መደነስ መሳርሒ ካብ እግሩ የላቐቐሞ እቲ ኩነታት ናብ ዝበኣሰ ሓደጋ ይቕየር እቶም ናይ ድሕነት ሰራሕተኛታት ሲዱ ዝሓዞ ጸሊም ዘብለጭልጭ ነገር ምስ ረኣዩ ቦምቦ እዩ ኢሎም ብምንጋር ንሲዱ ይረባረብሉ እቲ ምስኪን ሲዱ ከዓ እቲ ቦኖ ካብ ምምንጣል ንላዕሊ ብሽብርተኝነት ተጠርጢሩ ኣብ መሬት ተዘሪሩ ናይታ ከተማ መነጋገር ይኸውን ምሸት ንናይ ሲዱ ኣቦ ዳዳ ወዱ ካልኣይ ብኣጭበርባር ቾፕስቲክ ተደፋፊኡ ናብ ዘይፈልጦ ናይ ቻይና ዓዲ ክኸይድ ከም ዝኾነ እንትሰምዕ ናብ ሓያል ብስጭት ይኣቲ ዳዳ ድማ ናይ ሲዱ ሳንጣ መንጢሉ ንወዱ ብቁጥዐ እናሃረመ ሕጂ እውን ብፅውፅዋይ ክትነብር ኢኻ እናበለ ናብ ቻይና ንከይኸይድ ከእምኖ ይፍትን ኮይኑ ግን ሲዱ ንመጀመርያ ግዜ ኣብ ናይ በዓል ሓሳብ ይጸንዕ እሞ ብዓይኑ ንብዓት እናፈሰሱ ብስምዒት ዝሰበረ ድምፁ ኣብ ህንዲ ውሽጢ ህይወቱ ባዶ ከም ዝኾነን ኩሉ ግዜ ተራ ድንሽ ልሓፂ ምዃን ከም ዝሰልችዮ ይነግሮ ሕጂ እውን ናብ ቻይና ከይዱ መነት ምእላሽን ንባዕሉ ለዊጡ ሓደ ቁም ነገር ክሰርሕ ኣለኒ ኢሉ ይነግሮ ዳዳ ሲዱ ዝኽተሉ ዘሎ ነገር ኣብ ሓሶት ዝተመርኮሰ ምዃኑ ዋላ እኳ ተተረድአ ኣብ ናይ ወዲ ልቢ ውሽጢ ዘሎ ትኽክለኛ ናይ ለውጢ ጻምእን ስቓይን ርእዩ ኣብ መጠረሽታ ንክኸይድ ይፈቕደሉ ኣብ ዝቕፅል መዓልቲ ሲዱን ተርጓሚኡ ቾፕስቲክን ናብታ ንቻይና ዝተኸይድ ኣውሮፕላን ይሳፈሩ ሲዱ ከዓ ኣብታ ኣውሮፕላን ውሽጢ ብዘሎ ቴሌቪዥን ንሳኪ ኣብቲ መወዓውዒ እንትርእያ ሲዱ ዓዊሉ ዘታለለትንን ቦነይ መንጢላ ዝወሰደቶ ሌባ ንሳ እያ እናበለ ዓዊሉ ዋላ እኳ ተዛረበ ቾፕስቲክ ግን ስቕ ኢልካ ደቅስ ይብሎ ሲዱ ከዓ ብድቃስ ልቡ ወርቂ ዝተኸደነ ናይ ቻይና ንጉስ ኮይኑ ሳኪ ድማ ብግርማ ሞገስ ኣብ ጎኑ ኮይና እንትድንስ ዘርኢ ጥዑይ ሕልሚ ይርኢ እታ ኣውሮፕላን እውን ድሕሪ ነዊሕ ግዜ ኣብ ናይ ቻይና መሬት እንትዓርፍ ናይ ዛንግ መንደር ነበርቲ ጀግኖኦም ሲዱ ብሃንቀውታ ይጽበይዎ ነበሩ ሲዱ እውን ንሆጆ ዘጥፍእ ጅግና ሎሺንግ መጺኡ እናበሉ ብኽብሪ ይቕበልዎ ሲዱ እውን ብክብሪ ተዓጅቡ ኣብ ምጓዓዝ ከሎ ብርሑቕ ንሳኪ ኣብ ሊፍት ውሽጢ ይረእያ ሲዱ ከዓ ሳኪ ኣብ ናይ ቪዛ ቢሮን ዘብፅሐትሉ በደል ክብቀላ ወሲኑ እናሃደመ ይኽተላ ምስ ረኸባ እውን ሲዱ ሳኪ ጥንስቲ ምዃና ርእዩ ከመይ ኢላ ብዝቕልጣ ፍጥን ይሳኢሉ ይግርም ሳኪ ከዓ ስደደኒ ኢላ ካብኡ ንምኻድ እንትፍትን ሲዱ ኣብ ጥቕኡ ዝነበረ ሳንጣ ይደርብየላ እቲ ሳንጣ እግራ ሃሪሙ ወቅቲ ወደቐ እንትብል ብሕቡ ኣብ ክዳና ውሽጢ ኣትያቶ ዝነበረ ናይ ሓሶት ጥንሲ ክዳን ተኸፊቱ ኣብ ውሽጢ ዝነበረ ብዙሕ ኣልማዝ ከም በረድ ናብ መሬት ይብትን ኣብቲ ከባቢ ዝነበሩ ፖሊሳት እቲ ኩነታት ርእዮም ሳኪ ሌባ ኢሎም ንምሓዝ ዋላ እኳ ተተረባረቡ ሳኪ ግን ማንም ዘይሓሰበ ሓደገኛ ተዋጋኢት እያ ሳኪ ድማ ብማርሻል ኣርት ክእለታ ዝተነገረላ ስለ ዝነበረት ነቶም ፖሊሳት ከም ቆጽሊ እናርገፈትን ብብልሓት እናጥክዐት ካብቲ ከባቢ ትስወር ኮይኑ ግን እዛ ጎርዞ ሳኪ ዘይኮነትሲ ናይቲ ጨካን ሆጆ እምንቲ ቀታሊትን ምስ ሳኪ መንታ ብምዃና ብመልክዕ ኣዝያ ዝተመሳሰል ሱዚ ምዃና ንርዳእ እቲ ናይ ኣልማዝ ሰርቂ ብሲዱ ምኽንያት ከም ዝኸሸፈ ሰምዐ ሆጆ ብቁጥዐ ተመሊኡ ንሱዚ ብጽፍዒት ምስ ሃረማ ናይ ሰማይ ስባር ዝኣክል ረዳቱ ናብ ህንዲ ከይዱ ናይቲ ሓድሽ ሰብ መንነት ንኸጻሪ ትእዛዝ ይህቦ ሱዚ እውን ብወገና እዚ ሰብ ብኸመይ ፈሊጥኒ እዩ ዘናገረኒ ዝብል ሕቶ ኣብ ኣእምራ እናተመላለሰ ብግርምቲ ትምላእ እታ ትኽክለኛ ሳኪ ናብ ቻይና ዝመፀት ንህቡብነት ወይ ከዓ ንናይ ንግዲ መዋዓውዒ ምስራሕ ዘይኮነሲ ኣብ ቁልዕነታ ዝተመንጠለቶ ናይ ቤተሰብ ፍቕርን ዝጠፍአ መንነት ኣለሻ እያ ታሪኽና ድማ 20 ዓመታት እንድሕሪት መሊሱና ናይ ሳኪ ኣቦ ቺያንግ የርእየና ቺያንግ እውን ኣብቲ ሽዑ ወቕቲ ኣብ ናይ ቻይና ፀጥታ ሓይሊ ውሽጢ ሽሙ ብዝለዓለ ጅግነት ዝፍለጥ ሕግን ስርዓትን ንምኽባር ነብሱ ዝሃበ ፖሊሲ ነይሩ ቺያንግ ከዓ ኣብ ናይ ዛንግ መንደር ግፍዓዊ ኣገዛዝ ኣከካይድ ዝነበረ ኣረመኔ ሆጆ ኣብ ኢድ ቁፅር ኣውዒሉ እውን ክንፍታቱ ሰይርዎ ዝነበረ እንትኸውን ሆጆ ከዓ በቀሉ ከም ሓዊ ኣብ ልቡ ሒዝዎ ነበረ
ቺያን ከዓ ሽዑ ሳኪ እና ሱዚ ዝተባህላ ክልተ ከማይ ዝመተ ሰላመንታ ቆልዑ ካብ ህንዳዊት ሰበይቲ ይወልድ ካብ ዕለታት ሓደ መዓልቲ ቺያንግን ቤተሰቡን ንሽርሽር ኣብቲ ዓቢ ናይ ቻይና መንደቕ እናተዘዋወሩ ከለዉ ሆጆን ሰባትን ሃንደበት ከም ጸሊም ደበና ይኸብዎ ቺያንግ እውን ናይቲ ኩነታት ክብደት ምስ ተረድአ ሰበይቱ ንሳኪ ሒዛ ንኽተምልጥ ይነግራ ንሱ ግን ነታ ንእሽተይ ሱዚ ሓቐፈ ኣቢሉ ናይ ሆጆ ወታደራት ምምካት ይጅምር ኮይኑ ግን እቲ ጨካን ሆጆ ንሱዚ ካብ ናይ ቺያንግ ሕቑፎ መንጢሉ ካብቲ መንደቕ ይደርብያ ቺያንግ ድማ ጓሉ ንምድሓን ካብቲ መንደቕ ይዘልል ሳኪን ኣዲኣን ክልቲኦም ሞይቶም እዮም ኢለን ተስፋ ብምቑራጽ ብኸቢድ ሓዘን ቻይና ገዲፈን ናብ ህንዲ ይስደዳ ኮይኑ ግን ሳኪ ዘይትፈልጦ ሓደ ሓቂ ኣሎ ንሱ ከዓ ኣቦኣ ቺያንግን ሓፍታ ሱዚን ብህይወት ምህላዮም እዩ ቺያንግ ካብቲ ገደል ጸዲፉ ህይወት ዋላ እኳ ተተረፈ ብዝበጽሖ ከቢድ ሓደጋን ናይ ርእሲ መጉዳእቲ ናይ ምዝካር ተኸእልኦ ሙሉእ ንሙሉእ ይስእን ድሕሪ እቲ ግዜ መንነቱ ክብሩን ቤተሰብን ረሲዑ ኣብቲ ትሕቲ መንደቕ ዝርከብ በዓትታትን መንገዲ ውሽጥን ከም ዕቡድ ኮይኑ ን20 ዓመታት ይነብር ሱዚ ድማ ብዝገርም ኩነታት ኣብ ናይ ሆጆ ኢድ ተወድቕ እሞ ሆጆ ብገዛ ኢዱ የዕብዩ መንነታ ሓቢኡን ብሓሶት ተረኻ ዓፊኑ ንዕኡ ጥራይ እምንቲ ቀንጻለት ይገብራ ኣብዚ ሕጂ ሰዓት ሳኪ ኣቦኣን ሓፍተን ኣብ ሳለትሉ መንደቕ ጠጠው ኢላ ብትዝታን ብብኽያትን ሓዘና እንትዋፃእ ቺያንግ ግን ኣብ ትሕቲ መንደቕ ብሓዘን ተዋሒጡ ኣብ ከባቢኦም ከዓ ሱዚ ጠጠው ኢላ እያ ሰለስቲኦም ኣብ ሓደ ቦታ ዋላ እኳ ተተራኸቡ ኣብ መንጎኦም ዘሎ መንደቕ ግን ገና ኣይተገለጸን ሽዑ ድማ እቶም መንደርተኛታት ንሲዱ ናብ ናይ ልሹግ መቓብር ወሲዶም ታሪኻዊ ጀግንኦም ካልኣይ ውልደት ከም ዝኾነ ብምእማን እናጎብነይዎ እዩ ሱዚ እውን ሲዱ ንምጥፋእ ኣብ ርሑቕ ኮይና መርዛብ መርፍእ ብዝገርም ቅልጣፈ ተደርብየሉ ይኹን እምበር ናይ ሲዱ ዕድል ሰሪሑ ልክዕ እቶም መርፍኣት ከወግእዎ ምስ በሉ ሃንደበት ብኻልእ ነገር ጎንብስ ብምባል ወይ ከዓ ብምንቅስቓሱ እቶም መርፍኣት ኩሎም ከይሃርምዎ ይተርፉ ሲዱ ከዓ ናይ ሞት ፈተነ ከም ዝተገብረሉ ከይፈለጠ ብታሕጓስ ምጉብናይ ይቕጽል ሃንደበት ከዓ ኣብቲ መንደቕ ሓልዋ ዝገብሩ ፖሊሳት ንሳኪ ኣብ ዝረኣይዋ ግዜ ቅድሚ ዝተወሰነ ግዜ ክባር ኣልማዛት ሰሪቓ ክተምልጥ ምስ ዝነበረት ሱዚ ሓደ ዓይነት መልክዕ ስለ ዘለወን ንሳ ከም ዝኾነት ብምግማት እታ ሌባ ሓዝዋ እናበሉ ከሳድዋ ይጅምሩ እታ ምስኪን ሳኪ ከዓ ምንም ዘይገበረት ዋላ እኳ እንተኾነት ናይቶም ፖሊሳት ቁጥዐን በዝሕን ስለ ዘፍራሓ ኣብ ናይ ቻይና ጎደናታት ክትምልጥ ትጅምር ኣብ መጠረሽታ እውን ካብቶም ፖሊሳት ንምጥፋእ ሲዱ ከም ጀግና ዓጅቦም ዝመልስዎ ናይ ዛንግ መንደር ሰባት ተሓዊሳ ትምለስ ናብቲ መንደር ምስ በጽሑ እቶም መንደርተኛታት ዓቢ ድግስ የዳልዩ ሲዱ ሕጂ እውን ንባዕሉ ከም ንጉስ እናረኣየ ምስቶም ናይቲ መንደር ሰባት ኮይኑ ናይቲ ከባቢ ጠንካራ መስተ እናሰተየ ምሕጓስን ምጭፋርን ይጅምር ሲዱ እውን ካብ መጠን ላዕሊ ሰኺሩ ባዕሉ ክቆፃፀረሉ ኣብ ዘይኽእል ኩነታት ኮይኑ ሲዱ ናብዚ ዝመጸሉ ትኽክለኛ ነገር ሆጆ ይሰምዕ እሞ ብቁጥዐ ተመሊኡ ሲዱ ኣብ መድረኽ ብምቕታል ናይቲ ህዝቢ ተስፋን ምቕባር ናብቲ መንደር የምርሕ ሲዱ እውን ሰኺሩ ተንከርክር እናበለ እንትጭፍር ናይ ሆጆ ዕጡቓት ሃንደበት መጺኦም ብሰይፍን ኩናትን መጥቃዕቲ ክፍንዩ ይጅምሩ ኮይኑ ግን ሲዱ ጥንብዝ ኢሉ ሰኺሩ ስለ ዝነበረ ብዘስሕቕ ኩነታት ሲዱ ከይተፈለጦ ናይቶም ጸላእቲ ማህረም ሸለል ብምባል ዓርሲ ብዓርሶም ንኽቃተሉ ይገብር እቶም መንደርተኛታት እውን እዚ እንትርእዩ ጅግና ሎሽንግ ንጸላእትና ከይነኽአ ብተኣምር ቀቲልዎም እናበሉ ንሲዱ ከድንቕዎ ይጅምሩ ናይ ሆጆ ሰባት ከዓ ብዝበጽሐ ሃንደበታዊ ሞት ሰንቢዶምን ተሸቢሮምን ካብቲ መንደር ይሃድሙ ሱዚ ግን ብቀጥታ ንሱዲ ክትስዕሮ ከም ዘይትኽእል እንትርዳእ ሓደገኛን ረቂቕን ሜላ ኣውፂኣ ሲዱ ንምቕታል ትውስን ብሓያል መርዚ ዝተበከለ ቀይሕ ልፕስቲክ ተቐቢኣ ንሲዱ ብምስዓም ህይወቱ ክተጥፍእ ትህግን ሲዱ ከዓ ብሓያል መስተ ሰኺርና መደቀሲ ምስ ኣተየ ሳኪ ካብቶም ዘሳድዋ ፖሊሳት ከድሕና ንምልማን ብሕቡእ ናብ ናይ ሲዱ ክፍሊ ተኣቲ ሽዑ ድማ እቲ ተንኮለኛ ቾፕስቲክ ሃንደበት ናብቲ ክፍሊ ይኣትሞ ንሳኪ ምስ ረኣያ ናይ ሆጆ ቀታሊት መሲላ ስለ ዝተረኣየቶ ኣብቲ ከባቢ ብዝነበረ ናይ ሸኽላ ሸሓነ ኣልዒሉ ርእሳ ብሓይሊ ሃሪሙ ነብሳ ንክስሕት ይገብራ ካብኡ ምስ ሲዱ ብሓባር ብምዃን ኣሲሮም ኣብ ሓደ ቁም ሳጥን ይቖልፍዋ ብዙሕ ከይጸንሐት እታ ቀንጻሬት ሱዚ ሊፕስቲካ ተቐቢኣ ብሕቡእ ናብ ናይ ሲዱ ክፍሊ ተኣቲ ሱዚ ድማ ናብ ሲዱ ቀሪባ ክትስዕሞ እንትፍትን ሲዱን ቾፕስቲክን ሳኪ ካብቲ ቁም ሳጥን ኣምሊጣ ኢሎም ብምሕሳብ ሱዚ ምዃና ከይተረድኡ ንዓ እውን ብተመሳሳሊ ኩነታት ርእሳ ሃሪሞም ነብሳ ንክትስዕት ምስ ገበርዋ ኣብቲ ካልእ ቁም ሳጥን ይኣስርዋ ኣብዚ ሕጂ ክልቲአን ምንታይ ኣሕዋት ኣብ መንጎአን ቀጢን ናይ ዕንፀይቲ መንደቕ ጥራይ ኣብ ዘለዎ ዝተፈላለዩ ቁም ሳጥን ውሽጢ ነብሰን ስሒተን ተኣሲረን እየን ድሕሪ ዝተወሰኑ ሰዓታት ሳኪ ነብሳ ፈይጣ እንትነቅሕ በቲ ናይ ቁም ሳጥን ነዃል ናብቲ ካልእ ቁም ሳጥን ትርኢ ካብኡ ሳኪ ብድንጋጽን ግርምትን መንታ ሓፍታ ከም ዝኾነት ተረዲኣ ሱዚ ንክትነቅሕ ዋላ እኳ እንተቐስቀሰታ ሱዚ ብዝበጽሐ ማህረምቲ ምኽንያት ገና ካብቲ ነብሳ ሳሕተትሉ ኣይነቕሓትን ናይ ሆጆ ወዱ ጆይ ናይ እምንቲ ቐንጻሪቶም ሱዚ ምጥፋእ ስለ ዝተሓሰቦ ናብ ናይ ሱዲ ክፍሊ ሸሊኹ ይኣቲ ኣብቲ ክፍሊ ውሽጢ እውን ክልተ ቁም ሳጥን ዋላ እኳ እንተሃለይዎ ጆይ ብስሕተት ዝኸፈቶ እታ ትኽክለኛን ንጽሕቲ ሳኪ ዝተኣሰረትሉ እዩ ጆይ ከዓ ሳኪን ሱዚን መልክዕን ሓደ ዓይን ስለ ዝነበረ ንሳኪ ሒዙ ካብቲ ከባቢ ኣምሊጡ ናብ መንበር ገዝኦም ይወስዳ
بخالق لما أتسسع تشوبستيك نابت كفل بمتاي اتوكم ساتن يخفتمو اتا نفسات يحتاجنا برد سوزي تخ إلي يريا تشوبستيكون بناي سوزي صباغة تماريخون اتوكونتات كم صبق أقات أم بمتقام سوزي نفسات يحتاكلا حقيفو كناقرا يجمر تشوبستيكون نبعل كم عبي سب موصر ازي سيدو زبال ودكو كم تزوريلو جقنا يكون اب ريستورانت وشتي دنش زي الحز تراسبي إلو ينقرا سوزي كعاب ناي تشوبستيك دمسي كابت نفسها صحتتلو تنقحمو بقلطف حريقة بملعل نتشوبستيك بقرا هاريما نامري تودقو سوزي كعا تشوبستيك سلسيدو منت بزقباء نخنقرا مسويا سأتو اتزينا نمنقر ناب هيجو حجات التخيد ناي لما عند كفالنا ون ابزي ودا كساب خلع كفالنا رخبون سسنايو نعاخم يخون